ከመይ ትኾኑ ኣለኹም? ኣብ ቀረባን ርሑቕን ትነብሩ ተጋሩን ፈተውቲ ትግራይን ኩልኹም። ከምቲ ትፈልጥዎ፣ እታ ብታሪኽን ባህልን ዝሃፍተመት ክልል ትግራይ ብሰንኪ እቲ ዝተኣወጀ ናይ 3 ዓመት ኲናት፣ ከምኡ እውን ቅድሚኡ ብዝነበረ ለበዳ ኮቪድ፣ ኣብ ከይዲ ትምህርቲ 2.4 ሚልዮን ንጹሃት ህጻናት ትግራይ ኣዕናዊ ኣሰር ገዲፉ፣ ትምህርቶም ደው ከብሉ ኣገዲድዎም፣ ንብሩህ መጻኢ ዘለዎም ተስፋ ሰሪቑ ይርከብ። ብተወሳኺ፣ ብሚልዮናት ዝቑጸሩ ወለዶ ሰገናት ተምሃሮ ካብ ቤት ትምህርቶምን ከባቢኦምን ተመዛቢሎም ኣለዉ። ብሩህ መጻኢ እናናፈቑ ዝሓሸ ግዜ ይጽበዩ ድማ ኣለዉ። ብመንጽር ናይ መምሃሪ ክፍልታት፣ ሓገዝቲ ናይ ምምሃር ምስትምሃር ናውትታትን ድማ ብኣሽሓት መምሃሪ ክፍልታት ዑና ኮይነን እየን። ኣብ ሓደ እዋን ነዞም ክፍልታት ዝመልኡ መሳርሕታት ትምህርቲ ብዘይ ምሕረት ተዘሚቶም፣ ብሚልዮናት ዝቑጸሩ መጻሕፍቲ ተቐዲዶምን ተቓጺሎምን እዮም። ንኣብነት፣ ታሪኽ ሃፍቶም፣ መብርሂትን ገብረመድህንን ዝተባህሉ ሰለስተ ዕድሜኦም ብዘስደምም ኣዕናዊ ጽልዋታት ኲናት ዝተሰበረ ንእስነቶም፣ ትልሚ ትምህርቶምን ዝተኾለፈ ሰገናት ትግራይ ተላለዩ። ኣብ ከተማ ፍረወይኒ መድፍዕ ኣብ ገዝኡ ድሕሪ ምውቅዑ የማነይቲ ኢዱ ተቖሪጹ፣ ኣጻብዕቲ ጸጋማይ ኢዱ ዝሰኣነ ወዲ 17 ዓመት ዝኾነ ሃፍቶም ገብረጻዲቕ ናብ ቤት ትምህርቲ ክምለስ ይሓፍርን ኣዝዩ ይስከፍን። ኣዝየ እየ ዝጭነቕ ይብል። ከምዚ መሲለስ ከመይ ገይረ ናብ ቤት ትምህርቲ ክኣቱ? ከመይ ገይረኸ ክጽሕፍ? ይብል። ጓል 11 ዓመት መብርሂት ካልኣዩ ናብ ቤት ትምህርቲ ክትምለስ ትፈርሕ። ኣብ ቀረባ እዋን ኣብ ዓዲ ዳዕሮ ኣብ ጥቓ ቤት ትምህርታ ብዝነበረ መስካሕክሒ ደብዳብን ዘሕዝን ፍጻመን ስለ ዝደንገጸት፣ ክሳብ ሕዚ ብዛዕባ እቲ ክስተት ብህራረ ሕልሚ ስለ ዘለዋን ናብ እኩብ ህዝቢ ክትሕወስ ትፈርሕ። ሕዚ እውን ውሕስነት ዘይብለይን ፍርሒ ይስምዓንን ድማ ትብል። ኣብ ከተማ ሓውዜን ካብ ውግእ ዝሃደመ ወዲ 12 ዓመት ገብረመድህን ገብረስላሴ ብትምህርቱ ዓንዩ ኣብ መቐለ ኣብ መቐበሊ ተመዛበልቲ ኣብ ጎኒ ብሓጺን ዝተሰርሐ ዳስ ደው ኢሉ ናብ ቤት ትምህርቲ ዝምለሰሉ እዋን የማዕዱ። እዞም ሰለስተ ቆልዑት ኣብነት እምበር ኣብ ትግራይ ብዘስደምም ኣዕናዊ ጽልዋታት ኲናት ዝተሃሰዩን ተበጻሕነት ትምህርቲ ዝሓረሞምን ብሚልዮናት ዝቑጸሩ ተምሃሮ ኣለዉ። ኣብ ቅድሚ ከምዚ ዝበለ ዕንወት ግን ተስፋ ዘለዎ ሓሳብ ሒዝና መጺና ኣለና። ናይዚ መፍትሒ ድማ እንሆ ንብል። ንኹሉ ኣብ መላእ ዓለም እትርከብ ትግራዋይ ከምኡ እውን ደገፍቲ ትግራይ፣ ናብ መስኮት ንትምህርቲ እንኳዕ ደሓን መጻኹም። መስኮት ንትምህርቲ ወይ መስኮት ኤዱኬሽን ኣብ ላዕሊ ንዝዘርዘርናዮም ጸገማት ስእነት ትምህርትን ዘጋጠመ ሓፈሻዊ ናይ ምህሮ ዕንወትን ንምፍታሕ ዝዓለመ እዩ። መስኮት ንትምህርቲ ኣብታ ብኲናት ዝተሃሰየት ትግራይ ንሚልዮናት ህጻናት ናይ ትምህርቲ መማረጺ ንምሃብን ብዘበናዊ ሜላ ኣብ ትምህርቲ ትግራይ ለውጢ ንምፍጣር ዝተወፈየ ንመኽሰብ ዘይሰርሕ ገባር ሰናይ ትካል እዩ። ብመንገዲ መስኮት ንትምህርቲ ኣቢልና ክንዓሞም ዝተለምናዮም ዕማማት እንታይ እዮም? ፈለማ፣ ንልዕሊ 20 ዓመት ኣብ ምምሃርን ምስትምሃርን ዝነጥፉ ዝጸንሑ 18 መምህራን ትግራይ ተጠቒምናን ኣተሓባቢርናን መለክዒ ዘማልአ ቪድዮ ትምህርቲ ንምፍጣር ኢና ንሰርሕ ዘለና። ካልኣይ፣ ብደረጃ ቀዳማይ ብርኪ ትምህርቲ ማለት ካብ ቀዳማይ ክሳብ ሻምናይ ዘለዉ ኩሎም ዓይነታት ትምህርቲ ማለት ሒሳብ፣ ፊዚክስ፣ ኬሚስትሪ፣ ስነ ህይወት፣ ቋንቋ ትግርኛ፣ ቋንቋ እንግሊዝኛ፣ ከባብያዊ ሳይንስ፣ ሕብረተሰብ ሳይንስን ብመሰረት ካሪከለም ቢሮ ትምህርቲ ክልል ትግራይ ተደሪኽና ናብ ቪድዮ ትምህርቲ ንምቕያር ንሰርሕ ኣለና። ኣብዚ ቪድዮ ብዘሎ ሊንክ ብምጥቃም ኣብ መርበብ ሓበሬታና ብምእታው ነቲ ሰፊሕ ስራሕናን ክሳብ ሕዚ ብመስኮት ንትምህርቲ ዝተሰርሐ ናሙና ማለት ሳምፕል ስራሕትታትና ይረኣዩ። ንብሚልዮናት ዝቑጸሩ ሰገናት ትምህርቲ ንምሕያል ኣብ ዝግበር ጉዕዞ ተሓባበሩና። ሎሚ ኣብ መርበብ ሓበሬታና ብምእታው ለውጢ ንከምጽኡ ቃል ይእተዉ። ቪድዮ ትምህርትና ንህጻናት ትግራይ ብሩህ መጻኢ ንምፍጣር ከምኡ እውን ዘላቒ ፍታሕ ስለ ዝህልዎ ናይቲ ለውጢ ኣካል ንኽትኮኑ ንላወበኩም። ምእንቲ ህጻናት ትግራይን እቲ ብጸላእትና ዝተኾልፈ ናይ ሰገናት ሕልምን ንክበርህ ተሳትፎኹም ክትረጋግጹ፣ ብሓባር ድማ ታሪኽ ክንሰርሕ መስኮት ትላወበኩም ኣላ። መስኮት ንትምህርቲ፣ ልምዓት ዓዲ ብደቂ ዓዲ።